ናይ ስዑዲ ዓረብ ውዳት ግን ማለት እዩ ሓመድ ውልዑ። የእውነት ስኻ ወዲ ይኾንካ ይስጀመር ሰሪሕካ ቅርሺ ምምፃእ ዘይትኽእል ዓይነት ወዲ ኢኻ። ንፈተኹም እውን ትመስሉ ማዳም ቅመም ገለ ኢላልኩም ተሽቃውጡ ማለት እዩ። እግዚኣብሔር ናይ ሓቂ ድብልዑ ኣለኹም ዶ? ብእግሪ ህንደይ መመፅያ ትሓርሰና። ብጣዕሚ እኮ እዩ ዝገርም። ምሕራስ ብቐሊሉ ዝከኣል ኮይኑ መሲልዋ። Please turn off the light. Okay, I just turned off the light. ሰላም ሰላም። እሺ። ዓለም ላይ 8 ቢሊዮን ህዝብ አለ። ዓለም ላይ ያለው 7 ቢሊዮን 999 ሚሊዮኑ ህዝብ አዶናይን ቢቃወም፣ እሺ። አዶናይ ግን ብቻውን ንመለስ። በራሱና በአምላኩ ነይሩ ወይ ፕሪቶርያ። ከምዚ ድዩ ነይሩ ውዕል ፕሪቶርያ? ሰላም ሰላም፣ ሃመይ እኒአኹም ናይ ቃንጫ ሓቂ ዩቱብ ቻናል ተኸታተልቲ። ንሎማዓንቲ እውን ሃም ዝተለመደ ኣብ መእተይ ሃም ዝረናዮም ዘምህሩን ዘዘናግዑን ፕሮግራማት ሒዝና መፂና እኒና። ነዚ ቻነል እዚ ሓደሽቲ ዝኾንኩም ላይክ፣ ሳብስክራይብ ብምግባር እዚ ቻነል እዚ ክዓቢ ሓግዝዎ ማለት እዩ። ሰናይ ምክትታል ይኹነልኩም። እሺ፣ እሺ፣ ሓያል ሰበይቲ። መስቀል ዱባይ ቦይ መስቀል። ኣታ! መስቀል ነገር ገርኮዮ። ትዮ ደኒ ረኺ ሰለስተ መዓልቲ እዚ ዳመት ሓንቲ ኢለኹ ምስ ሕሩጭ ኢኻ ዝከየድ ሒነ መፅእ ኣለኹ። ኧረ በስመ ኣብ። ዝብነታ። ቡናማ ከስትየኪ እየ ኸዚ። እዎ፣ በቃ፣ ከስትየኪ እየ። ናይ ሓያል ሰበይቲ ነገር። እቲ ምናምን ዘራጊሐ እየ እኒኦ፣ ቀራሪበ እየ እኒኦ። እዚኣ ናጋገርኩ ከስትየኪ። ተለለ፣ ተለለ ፍሒና። ሽኒ፣ ዋ። ሽኒ ዛምቤተይ። ብዳሕና ሰለስተ መዓልቲ ሙሉእ። ታቲካ። ውይ፣ ስማዒት እዩ። ክትሰርሒ? ሰይቲን፣ ሰይቲን። ናቲ ምንታይ ግዜ ኸ ትኸውን ከለ ከፈልካዮ? ባዕለይ ከፍለዮ ድየ ንኽኒ? ኣነ ክነግረኪ ኢለ ፈጠጥ ፈጠጥ ናበልኽኒ። ኣነ ለለ፣ ኣነ ብዙሕ ክሕግዘካ እያ፣ ተለለ ኣነ ከፍለ እየ፣ ከይደ ከፍሎ እየ። ኧረ ምኻድ የድልየኪ፣ ብኤምፒሲ ኣሎ ኢለ ኣፕሊኬሽን ኣውሪደ ከይደ ተኸፍል። እንታይ ኤምፒሲ ኸ? ፈጣንን እሺ፣ ድሑር ባህሊ። ንዓማ ዝወደይ፣ ንዓማ። እሺ። ንዓማ ዝወደይ። እሺ። ኦይ፣ ማማ። ናይ ድኻ፣ ናይ ድኻ ደኣ? ናሞራይ። ኦይ፣ ንዓማ ደሕና ጋና እዩ እኒኦዋ፣ ንዓማ ክወቕር የለንካ፣ ክወቕር። ረፊዱ ሰዓት ረፊዱኒ እዩ። እሺ። ኣንታ ንዓ ክወቕር የለ፣ ተማሂርኩም ኣበይ ክትበጽሑ ነይርኩም ኢኹም? እንታይ ክገብረልኩም ነይሩ እዩ ትምህርቲ? ተማሂርኩም ኣበይ ትበጽሑ ነይርኩም ኢኹም? እዚኣ እዛ ድሕርቲ ባህሊ። ሽምካ ምጽሓፍ ትኽእል ዶ? በቃ እሞ፣ እንታይ፣ ንሕና ዘይተማሃርና ኮይና እኒና ኢና። ዘይተማሃርና እንታይ ኮይና እኒና? ሓዳርና ወዲና እኒና። እንታይ ክገብረልኩም ነይሩ እዩ ተማሂርኩም? ማማ ሕደጋ፣ ፕሊዝ። ኣይዋ፣ ካብ ማምጠለይ ክላ። ክላ፣ ክላ፣ ክላ። ሃይ። ዳ ኺድ፣ ኺድ። መታ ትሪቲ። ኺድ ይብለካ ኣለኹ መዓልቲ። ዋ። ኣይ፣ ኣይ፣ ኮት ነይሮም እዮም፣ ሓይ። ዋ። ያው ትኽክል እዩ። ብፍላይ ኣብዚ ሕዚ ግዜ ተማሂርካ ኣበይ ከይትበጽሕ፣ ትምህርቲ እንታይ እኒአዎ ጥቕሚ ዝብሉ ሓሳባት ብጣዕሚ እናበዝሑ ይኸዱ ኣለውና። እዞም ብጣዕሚ፣ ብጣዕሚ ዝጎድኡ ሓሳባት እዮም። ምኽንያቱ ዓለምና ኣብዚ ሕዚ ሰዓት በጺሓቶ ዘላ ብርኪ ክትበጽሕ ብሰላ ዝተምሃሩ ሰባት፣ ብሰላ ምሁራት እዮም ማለት እዩ። ኣብዚ ግን ክንሪኦ ዝግበና ነገር፣ እዚ ናይና ትምህርቲ ትምህርቲ ኣይኮነ። እዚ ኣብ ክላስ ኣቲኻ እዚ ቲዮሪ ተማሂርካ ትምህርቲ ኣይኮነ እዚ። ካብዚ ትምህርቲ እዚ ይቕረ፣ ምቕራይ ይሐሽ ማለት እዩ። ኣነ እውን ብጣዕሚ ዘጽልአኒ ማለት እዩ። ብጣዕሚ ዝድብረኒ፣ ትኽክል እውን ኣይኮነ፣ ብጣዕሚ ጌጋ እዩ ማለት እዩ። እና ኣብዚ ዓለም እዚ AI ነጊሱሉ ኣብ ዘሎ፣ ቴክኖሎጂ ኣብ መጠረሻ በጺሑ ዘሎ ግዜ ግን ለይምምሃር ተይኮነሲ ትምህርትና እዩ ክቕየር ለለዎ ማለት እዩ። ትምህርትና ብጣዕሚ ሃላቀር፣ ብጣዕሚ ልደሓር ዝቐረየ ትምህርቲ እዩ። ትምህርቲ ኣየድሊ ምባል ግን ኣይከኣል እዩ። እና ብዙሕ ሰብ ሃምዚ ስለ ዝብል እዚ ነገር እዚ ክስተኻኸል ኣለዎ ኢለ ይሓስብ ማለት እዩ። እዚኣ እውን ብጣዕሚ ገይሮም ገሊጾማ፣ ድሕሪ ባህሊ ኢሎም ገሊጾማ እኒአው፣ ብጣዕሚ ደስ ትብል ቪድዮ ማለት እዩ። ኣነስ እንታይ እየ ጉዲለልካ? እንታይ እየ ጉዲለልካ? እሺ። ኩሉ የማልኣልካ ኣለኹ። ደፍተርካ፣ ቢራኻ፣ እሺ። ዲቪዛኻ የማልኣልካ ኣለኹ። እንታይ ኮፍ ኢልኒ ኢኻ ኢልካ? እንታይ ኾንካ? ትጸግብ ኣለኻ ሓቀይ? እዞም መብራት ሃይለ፣ ሓደ ዓይነት ተሓዚ ዘለኩም ምስ መብራት ሃይለ። ህልኸኛታት ኢኹም። ረእየ እስከ ኩሉ ድዩ? ኣብ ኩሉ እዩ ባባ። ተመስገን ኣይ። ጎይታ። እንኳዕ ኩልና ንሓቆፈና። ኣይ በእውነት። ሃምዚ ሰብ እኮ ብዙሕ እዩ እኒኦ። ብዙሕ ሰብ እኮ ግን ሃምዚ ዝብል። ዝኾነ ኸዚ ንኣብነት ዓርክኻ ገለሲ፣ ዝኾነ እንድሕር ስጉ ወይ እንድሕር ከሲሩ ወይ እንድሕር ዝኾነ ጸገም በጺሕዎ፣ ዝኾነ የንጸርጽር እሞ፣ ንስኻ እውን እንድሕር ሃምኡ ዓይነት ተመሳሳሊ ጸገም እንድሕር ገጢምካስ፣ የዕርፍ እፎይ፣ በቃ ተመስገን ይብል ማለት እዩ። እና እዚስ ናይ ኣተሓሳብ ጸገም ኢለ ዝሓስብ ኣነ። ንምንታይ ማለት ሰብ ስለ ዝተጎደ ንስኻ ታይ ትርባሕ? ምንም ኮል ትርባሕ ነገር የብልካ ኢማ። ወለላይ። እሺ። ኣቤት። ቃሕ ኢልኒ። ታይ ቃሕ ኢልኪ? ታይ? ግምት። ሕምበሻ። ዝኾነይ። ገምት። መጠቓ። ይኾነይ። ኣታ ሩዝ ድማ ይኹን? ይኾነይ። ገምት። ኣታ ብርጓ። ይኾነይ። ሩዝ ጠቋጥቋ። እሺ፣ ታይ? ይኾነይ። እሞ ታይ እዩ? ታይ ይኾን እስኪ? ናትንሳየይ። ኢዶ። ዋ፣ ናቐደም ሰብኣየ ደስ ኢልኒ። ኣታ ዝጥንስቲ ኮለ ይገብሮ የለይ። ወይ ድፍረት። እሺ። ኣይ። እዋይ። እንታይ ኣጋጢሙ? እንታይ ዝኹሉ ሰሓቅ? ጽቡቕ ሰሓቅ ይገበሮ። ጽቡቕ ሰሓቅ ይገበሮ። እሞ፣ እታ ከስሕቐና እዩ። ኣይ ዝምራጭ፣ ኣይ ዝምራጭ፣ ኣበይ ከጠፊኻ እኒኻ ድኻ? እሺ፣ ሓደ ሓውና ድማ ከምዚ ድዩ ነይሩ ውዕል ፕሪቶርያ ልብል ብዘማ ገሊጹልና እኒኦ። እዛ ቪድዮ እዚኣ ተኸታቲልና ንመለስ። ከምዚ ድዩ ነይሩ ውዕል ፕሪቶርያ? ከምዚ ድዩ ነይሩ ውዕል ፕሪቶርያ? መሊስካ መሊስካ ናብ ጉያ፣ መሊስካ መሊስካ ናብ ጉያ። እሳባባ ሳቢና። ኧረ፣ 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 ኧረ። ሳባባ። ዘማ ግን ዝገርም እዩ ብስሩ። ሳቢና ኣነ ወይ ኣነ ኣነ ወይ ኣነ ከይዘወረ ከይገድፎ። ኣነስ እኳ እንታይ ክብለዋ፣ እዚ ለለናዮ ኩነታት ግን እዚኣ ቪድዮ እዛ ባዕላ ትመስል ማለት እዩ። ዓጀውጀው እዩ በቃ ለብል። ሓቁ እዩ ብጣዕሚ። እሺ፣ ብሕልመይ። ባይ ኣነ። እንታይ ኮይንኻ? ኣቲ 500 ሺሕ ኣውዲቐ ኣብዛ ገዛና ክኣቲ ምስ በልኩስ ምንጥል ኣየቦኒ። መን መንጢልዎ? ኣቲ በዛ ገዛ በሪ ክኣቲ ምስ በልኩ። ኣበ ቅርሺ ናበይ እዩ? ወዲቑ የግንዮ እሞ ስቕ ቦርሳ እዩ ሒዘዮ ክኣቲ ምስ በልኩስ ኣብዛ ገዛና ምንጥል መንጥሎ። ቢያንስ ኣበይ እዩ ቦትኡ? ኣቲ ብሕልመይ ደኣ ኮንኺ እስካዕ ኣቲ ደይ ጸንሒ ነይረ ነቒሐ እኮ ብማእከል። ዋይ፣ ኒኻ ታሪክ። ባዕ፣ ባዕ። ብሕልምኻ ኣይትነግረን ኣለኻ። እንትን እኮ እዩ ማዘር፣ 500 ሺሕ ብቦርሳ ሒዘ እቲ ክብልስ ቢያንስ ካልኣት ዶ ይድቅስ እዩ ነይሩ፣ ሓሪፍ እኮ እዩ ነይሩ ኸዚ። ብሕልምኻስ ተግንዮ ኢልካ ትሕዞ ኢልኻ። ስራሕ ክኣቲ ምስ በልኩ መንጢሎ። ዓንጃል። ዓንጃው ለባ ዓንጃው፣ ኽድ ተልዓል። እሺ። ኧረ ምን ሓደ ፈንጠስኩዋ ቺክ ደግሞ ማለት ነው። ካብ ሽምጢ ሽምጢ ከቁመና። እሺ። ኣቤት ሽርባ ኣለኹም ዶ። ዋ፣ የኔ ኣጠባበስ እኮ እዩ። ኖ፣ አሳይኝ እስኪ ቺኳ። ፎቶ፣ ስልክ ቁጥሮ። ይኸው። ኧረ ይሄ ወንድ ነው፣ ወንድ ነው፣ ወንድ ነው የሚታየኝ። ስክሪኑ አሁን የተሰባብረን ሴት እኮ ናት። ኧረ ወንድ ነው ይሄ፣ አይታይም እንዴ? ኧረ ቆይ፣ ኖ፣ ኖ፣ ኖ። ስክሪኑን አታንሳው። ስክሪንማ ገጽ ያሳያል። ኧረ ስክሪኑን ምን ሆነ? እሺ፣ ስክሪኑ ጠዋዓለ በቃ። ጠዋዓለ በቃ። በቃ እናስቀይረዋለን እዚህ። የት? ስክሪን ቤት አለ እዚህ። ወይ፣ ወይ፣ ምቕያር ንምቕያርማ ዳ ኪንጎ ነው የማስቀይረው። ማን ነው ደግሞ ኪንጎ? ዋ፣ ኣቱም ሰባት፣ ኣነ በየነ ድዩ ኣብዚ ኣዲስ ኣበባ ከምዚ ዝገጥመኒ? ኩልኩም ተጋሪእኩም ኣብዚ ገጥመኩም ሎ ማርያም ኢና ኣታ ብትክክል መልሱለይ። ዋ። እሺ፣ እንታይ እዩ? ክልተ ሰለስተ ግዜ ና ታክሲ ለይከፈልኩ ወሪደ። ዝረዳት ላይ ጠየቕና፣ ኣነ ለረሲዐዮ ወሪደ። እሺ ይኹን ኢለ። ለለ ብናግኡ ድዩ ብድሕሪ ናግኡ ለለ ታክሲ ተጠቒመ 100 ቅርሺ ሂበዮ። 20 ቅርሺ ቆሪጹ 180 ክምልሰለይ ዝግብኦ ኣብ መንገዲ ወሪደ ለለ 180 ቅርሺ ረሲዐ ወሪደ። ገዛ ምስ ከድኩ ትዝ ኢሉኒ። ዋይ፣ 80 ቅርሺ ዘይተቐበልኩ ኢለ ሱቕ ኢለ ተናዲደ። ለለ ሳልሳይ መዓልቲ እንታይ ድዩ ገጢሙኒ? 200 ቅርሺ ሲ ዳዊትና 200 ቅርሺ ሒዘ ኣብ ኢደይ ማለት እዩ። ቤተክርስትያን ኢለ ከድኩ ካብኡስ፣ ክህቦ ኢለ ደዛ 200 ሒዘያ ነይርኩ። ነዊሕ መንገዲ እዩ ነይሩ፣ ዝረዳት ቅርሺ ኣይጠየቐይ ነይሩ። ኣነ ለለ ኣብ መንገዲ እየ ክወርድ ነይረ ማለት እዩ። ካብኡ ኣብ መንገዲ ትራፊክ ኣጋጣሚ ነይሩ። ኣብ በይዛኹም ኣብ ቀረባ ልተወልዱ ስውረዱለይ ከይኣጻኒ ትራፊክ ይብለና እሞ እሺ ኢልና። ሰብ ተጨቃጭቁ፣ ንወርድ ናይ ንወርድ ገለ ተጨቃጭቀ፣ ኣነ ጭቅጭቅ ኣይፈቱ ወሪደ። ካብዛ 200 ረኮ ኢለ ሒዘያ እኒኹ፣ ሒዘያ። ካልኣኹ መሲልንስ፣ ካብኡ ይወርድ ኣለኹስ፣ ክንደይ ኢና ክመልስ ቤት ተባሂሎኒ ኣሎስ። እሺ። 200 ሂበካ ኢለዮ። እሺ ጓለይ፣ እሺ ስለ ዝበልክኒ የቐንየለይ ስለ ዝወረድኺ ኢሉስ 180 ቅርሺ ሂብኒ። ኣረ ችግር የለን፣ ኖርማል እዩ፣ ቀረባ ዶ ከምቲ ገለ ኢለስ። ክውድ ምስ በለስ ዕጽፍ ኢለ ናብዚ ኣንጎሎ ነይራ፣ ዕጽፍ ኢለ ክኸድ ኣለኹስ፣ እዚ ዳዊት ልዕል ይብል ኣለኹስ፣ እዚ 200 ኢለኒ፣ እዚ 180 ኢለኒ። እንታይ እዩ ጉድ እዚ? ንዓለይ ሓዲገ ይወርድ። ደይ ንዓለይ ሒዘ ይወርድ። ማርያምን ከምዚ ገጥመኩም ዶ? ዳርቢ በይዛኹም መልሱለይ፣ እዚኣ ተገዲስኩም ብጣዕሚ ስለ ዝገረመትኒ እግዚኣብሔርን። ያው፣ ክኾን ዝኽእል እዚ ብግምት ኣዲስ ኣበባ እኳ የለናዮ ምናልባች፣ ግን ናይ ምጭናቕ ኩነታት ክኾን ይኽእል እዩ። ብትኽክል ሕዚ ንለዎ ሰብ ኣብ ምጭናቕ ኩነታት ስለዝኾነ ናይ ምጭናቕ ኩነታት ክኾን ይኽእል እዩ። ምክንያቱ ዝኾነ ነገር ኣቕሓኻ ሓድግኻ ተረሲዕኻ ትኸድ ወይ እንደገና ናይ ሰብ እውን ናይ ባዕልኻ መሲልካ ሕዝኻ ትኸድ ምናምን፣ እዚ ብጭንቀት ምክንያት ልመፅእ ነገር እዩ ይመስለና ኣነ። ደጓ ትርሃም ንብልዎ ማለት እዩ። እሺ፣ ሓንቲ ናይ ኣብዚ ሓፍትና ድማ ኣብ ስዑዲ ዓረብ ዘለኹም ናይ ደቂ ኣንስትዮ ናይ ስዑዲ ዓረብ ገንዘብ ትበልዑ ደቂ ተባዕትዮ ፕሊስ በዛኹም እዛ ቪድዮ እዚኣ ስምዕዋ ትብለኩምላ። እዛ ቪድዮ እዚኣ ስምዑ፣ ሰምዕናያ ንመለስ። ናይ ስዑዲ ዓረብ ቁርሺ ትበልዑ ኣወዳት ግን ማለት እዩ ሓመድ ውልዑ። የእውነት ንስኻ ወዲ ይኾንካ ይስጀመር ሰሪሕኻ ቁርሺ ምምፃእ ለይትኽእል ዓይነት ወዲ ኢኻ። ንፎቶኹም እውን ትመስሉ ማዳም ቅመም ገለ ኢላልኩም ተሽቃውጡ ማለት እዩ። እግዚኣብሔር ናይ ሓቂ ድዩ ልዕልኩም ዶ? ብእግሪ ክንደይ መዓልቲ ተጓዒዘን በፂሐን ናይ እኔ ናይ ቤተሰበን ህይወት ክቕይራ ኢለን እየን ከይደን እምበር ናይኻ ህይወት ክቕይራ ኢለን ይኾንካ። ሕጂ ሕደጉ። ጭራሽ ለይትምርዕይወን ለይኮን ተስፋ ትህወን ገለ ብልመፅእ ክንምርዖ ኢና፣ ገዛ ስርሐልኺ እየ፣ ኣነ ሃምዚ ገዚኦ እየ፣ ዝቁርሺ በጃጅ ክገዝእ እየ፣ ንክልተና ልኾን ህይወት ላበልኩም ትቕልዱ። ሕደጉ። እግዚኣብሔርን ናጓል ንበዓል ፅቡቅ ይኹን። ትኽክል ሓሳብ እዩ። ባይዘወይ እዚ ሓሳብ እዚ ኣብ ስዑድ ዘለኹም ብኣብዝሓ ትፈልጥዎ ትኾኑ፣ ግን ብዙሓት ደቂ ተባዕትዮ ኣነ እኳ ሃምሊ ፈልጦ ሃምሊ ሰምዖ እኳ ናይ ብዙሓት ናይ ኣርባዕተ ሓሙሽተ ናይ ክሳዕ 8 10 እውን ኣዕርክቲ ይሕዙ እሞ ናይ ብዙሓት ደቂ ኣንስትዮ ገንዘብ ሃባና እናበሉ ካብ ደቂ ኣንስትዮ ገንዘብ እናተቐበሉ ልናበሩ ብዙሓት ደቂ ተባዕትዮ እኒኦም ማለት እዩ። ብፍላይ ብሎም ግዜ ስራሕ ኣብ ለይብሉ ኣብ ጭንቅ ዝኾነሉ ግዜ እዚ ነገር እዚ ብጣዕሚ ተለመደ እዩ። ግን ሓቂ እያ። ምክንያቱ ደስ የብል እዩ ማለት ባዕልኻ ሰሪሕካ ገንዘብ ለይተምፅእ እንድሕ ኮይንካ ናሰ ህይወት ምብልሻት ኣያምፆ ደስ የብል እዩ ማለት እዩ። እና ንባዕልኻ ልሞራልካ ሰብ ምሕጋዝ እምበይ ናይ ሰብ ህይወት ምብልሻይሲ ናይ ደካማ ሰብ እዩና። ስለዚ በዛኹም ሕደጉ ትብለኩምላ ካብዚ ቪድዮ እዚ ትመሃሩ ኢለ ይሓስብ ማለት እዩ። ተኺድባ። እሺ። ሓሪፈ ኢላ ድያ ካብ ከተማ መፅያ ትሓርሰና? ተው። ብጣዕሚ እኮ እዩ ልገርም። ምሕራስ ብቐሊሉ ዝከኣል እኮ መሲልዋ። ኣታ ኺድባ። መን እዩ ፓውዝ ኢልዎም? ኧረ፣ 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 ተጫዊቶምሉ። እ? ኣታ ኺድባ። እሺ። መን እዩ ፓውዝ ኢልዎም? ሓርሳ ለይትፈልጥ ማመ ገይሮም ኮድ ፓውዝ ኮን በይ። I don't know፣ ሚታስ ሓሚደይ። ወይ ኣነ። እሺ፣ ሕዚ ድማ ኣብዚኣ ሓደ ሓውና ሰሪሕዋ ዘሎ ቴክኖሎጂ ብጣዕሚ ትገርም ቴክኖሎጂ እያ። እዛ ቪድዮ እዚኣ ርናያ ንመለስ። Please turn on the light. Okay, I just turned off the light for you. Please turn off the light. Okay, I just turned off the light. ሰላም፣ ሰላም። Please call me if you need me. Okay, good. ሰላም፣ ሰላም ክቡራት ኣሕዋተይ። ሕጂ ኸዓ ኮልድ ቴክኖሎጂ ብድምፂ ሪኮግኒሽን ወይ ድማ ናይ ድምፂ ኣፍልጦ ክንፍትና ኢና ማለት እዩ። እሺ፣ ያው ከምቲ ትርእይዎ ኣብቲ ዝኒሀ እቲ ሲስተም ኣምፑል ከዓ ኣብዚኣ ተንጠልጢላ ኣላ፣ ኣብዛ ከባቢ እዚኣ ማለት እዩ፣ ኣብዛ ማዕዶ። ስለዚ hello ኮልድ ቴክኖሎጂ፣ hello ኮልድ ቴክኖሎጂ፣ hello ኮልድ ቴክኖሎጂ። Hello, dear one. Okay, please turn on the light. Okay, I just turned on the light for you. Please turn off the light. Okay, I just turned off the light. Please turn on the light. Okay, I just turned on the light for you. ክድቅስ ደልየ ኣጥፍእዮ በቃ። Please turn off the light. Okay, I just turned off the light. ና፣ እዚ ይመስል ነይሩ። ኦኬ፣ ምናልባት እዚ ቪድዮ ቅድም ኢሉ ዝወፀ ተኾይኑ እውን ኣነ ኣጋጣሚ ሕዚ ንሪኦ ኣለኹና ብጣዕሚ ደስ ዝብል ምህዞ እዩ። ግን ንምንታይ ብትግርኛ ለይትኾን? ትግርኛ ልትሰምዕስ ንምንታይ ለይትኾን? ምክንያቱ ዓበይቲ ሰባት እኒአው፣ ቆልዑ እኒአው፣ ዝተፈላለዩ ኣካላት ክጥቀሙላ እንድሕር ኮይኖም ሲ ብትግርኛ ተትኾን እሞ ፅቡቕ ነይሩ። በዛ ክንዶ ኣጥፍእዮ ኢልካ ያው ዓምፃ ዓምፃ እውን ትናገራ ማለት እዩና። ብጣዕሚ ደስ ዝብል ቴክኖሎጂ ማለት እዩ። ዓለም በሙሉ፣ ዓለም ላይ 8 ቢሊዮን ህዝብ አለ። ዓለም ላይ ያለው 7 ቢሊዮን 999 ሚሊዮኑ ህዝብ አዶናይን ቢቃወም፣ አዶናይ ግን ብቻውን በራሱና በአምላኩ ቢተማመን እነዛ ሰዎችን ኦቨርካም ማድረግ ይችላል። ትኽክል። ብጣዕሚ ደስ ዝብል ሓሳብ ማለት እዩ። ኣነ እውን ብዛዕባ እዚ ሓሳብ እዚ ዝተወሰነ ክብል ማለት እዩ። ብሓፈሻ እንታይ ኢሉ ኣሎ? ሓደ ሰብ ኣብ ዕዉት ደረጃ ክበፅሕ እንድሕ ኮይኑ ወይ እንደገና ኣብ ዝደለዮ ደረጃ ክበፅሕ እንድሕ ኮይኑ መጀመርያ ክሕዞ ዝግባእ ነገር ኣብ ባዕሉን ኣብ እግዚኣብሔርን ጠንካራ እምነት ክህልዮ ኣለዎ ዝብል ማለት እዩ። ብጣዕሚ ብጣዕሚ ደስ ዝብል ሓሳብ ማለት እዩ። ስለዚ ሓደ ሰብ ብፍላይ ኣብ መጀመርያ ስራሕ ኣብ ልጅምረሉ ኣብ ፋሕጠርጠር ኣብ ትብለሉ ግዜ ዓለም ብዓለሙ ደርጋ ምባል ይከኣል ኣንጻርካ እዩ ልኾን። በቃ ሃምለይ ትኽእል እስኻ ብለኻዮ ደረጃ ዝተሓስቦ ዘለኻ ደረጃ ብጣዕሚ ከብድ ሃም ልኾነ ለይብጻሕ ነገር ሃም ልኾነ ብጣዕሚ ሰባት ይስሕቑኻ ይቅልዱኻ ኣንጻርካ ይኾኑ። ኣብ መጠረሻ ግን እስኻ እንድሕር ኣዕዊትካዮ ግን ናይ ዓለም መርኣያ ትኾን ማለት እዩ። ንኣብነት ኣብዚ ኤግዛምፕል ንውሰድ፣ ኣዶናይ ንውሰድ። ኣብ ባዕሉ እዚ ቪድዮ እዚ እውን ብዛዕባ ኣዶናይ ኢሉ ይናገር ኣሎ ማለት እዩ። ኣዶናይ እውን ንውሰድ፣ ኣበይ ነይሩ ኣበይ እኒኦ? እቲ ብቀዳማይ ኣዲስ ኣበባ ዝመፅኣ ቆልዓ እውን ረእይዎ፣ እዚ ኣይሾው ስፒድ ዝበሃል ማለት እዩ። እሱ እውን ረእይዎ፣ ኣበይ ነይሩ ኣበይ እኒኦ ማለት እዩ። ገና ህፃን እናሃለየ። ኣብ ዓለም እውን ሃምሊ ኤዲሰን፣ ቶማስ ኤዲሰን፣ ኣልበርት ኣንስታይን፣ ኔልሰን ማንዴላ፣ ቅዱስ ያሬድ፣ ሙሳ ዲቃል ማለት እዩ። ከምዚ ናይ ቻይና መን ይልባል? ናይ ቻይና ሓደ እኒኦ ኣብ ማትሪክ ሸውዓተ ግዜ ድዩ ሸሞንተ ግዜ ዝወደቐ ማለት እዩ። ጃክ ማ፣ እዚ ብጣዕሚ ሃፍታም ናይ ቻይና ማለት እዩ። ጃክ ማ ማለት እዩ። እዚኦም እስቲ ናይዞም ህይወት እስከ ርአ። ኣብ መጀመርያ ብጣዕሚ ምስቅልቅል ህይወት እዩ ዝነበሮም። ኣብ መጀመርያ ሃም ለይኽእሉ፣ ብጣዕሚ ሃም ዝተሰሓቑ፣ ኣብ መጀመርያ ብጣዕሚ ዝተነዓቑ ሰባት እዮም። ኣብ ባዕሎም እምነት ኣሕዲሮም ጠንኪሮም ብምስርሖም ግን ናይ ዓለምና መርኣያ ሰባት ኮይኖም፣ ናይ ዓለምና ናይ ፅንዓት ናይ ዓወትን ብጣዕሚ ተደለይትን ሰባትን ኮይኖም ማለት እዩ። ሓፂር ታሪኽ ማለት እዩ። ስለዚ ሓደ ሰብ ብፍላይ ስራሕ ኣብ ዝጅምረሉ ግዜ ኣብ ባዕሉን ኣብ እግዚኣብሔርን ጠንካራ እምነት እንድሕር ዘይብሉ ምንም ዘላቂ ዝኾነ ስራሕ ክሰርሕ ኣይኽእል እዩ ማለት እዩ። ስለዚ ንስኹም ኸ ሓደ ሰብ ኣብ ልዕሊ ደረጃ ክበፅሕ እንድሕር ኮይኑ ወይ እንደገና ኣብ ዕዉት ደረጃ ክበፅሕ እንድሕር ኮይኑ ኣብ ባዕሉን ኣብ እግዚኣብሔርን ጠንካራ እምነት ክህልዮ ኣለዎ ዶ ትብሉ ወይስ ካልእ ዝውስኾ ነገር ኣለዎ ኢልኩም ትሓስቡ? ሓሳብኩም ኣብ ኮመንት ኣቕምጡልና ማለት እዩ።